ሰላም ሰላም ናይ ቻናለይ ተኸታተልቲ ክቡራተይ ከመይ ትኾኑ ንሕና ድኹም? ኣነ ሰላም እየ እግዚኣብሔር ይመስገን። ከምቲ ኣነ ሰላም ሰናይ ዘለኽዎ ንስኻትኩም ድማ በብዘለኹሞ ሰላም ሰናይ ክትኮኑ እናተመንኹ እምበኣር ለመዓልቲ ሒዘልኩም መጻኹ ንእሽተይ ጽሑፍ ዘለለት መንፈሳዊ ጽሑፍ ትመስል እያ ናብ ከብለኩም። ቤተ ክርስቲያን ምኻድ ጥቕሚ የብሉን። ሓደ ግብፃዊ ሞኖኮስ ዝመኸረ ምኽሪ ከካፍለኩም። ብዙሕ ግዜ ብእግሩ ናብ ቤተ ክርስቲያን ይመላለስ ዝነበረ ሓደ ኣማኒ ክርስትና ናብ ሓደ ኣቦ ኾይዱ ብዙሕ ግዜ ቤተ ክርስቲያን ምምልላስ ምንም ዘሐጉስ ስምዒት ከም ዘይብሉ ኣብ ሂወቱ ትርጉም ዘለዎ ነገር ከም ዘይኮነን እናማረረ ከም ዝበሎም ን30 ዓመታት ዝኣክል ቤተ ክርስቲያን ተመላሊሰ እየ። በዚ ዓመታት ኣብ ብዙሕ ጉባኤታት ተሳቲፈ እየ። ቅዳሴ እውን የቐድስ ነይረ። ንስሓ እውን ኣትየ። ግን ምንም ትርጉም ዘለዎ ነገር የብለይን። ካብ ዝሓለፈ ኣገልግሎታተይ ውሽጢ ትዝብለኒ ብዙሕ የብለይን። ከም ትዝታ ዝዝክሮ ነገር እውን የብለይን። ከምዚ ኢለ ኣብ ኩንቱ ግዜ እናዋዓልኩ ካህናትና ሰባክያን ብዘይ ምንም ትርፊ ነገር ግዚኦም እናባኸንኩ ዘለኹ እዩ ዝመስለኒ በሎም። እቶም ካህን ብጽሞና ድሕሪ ምድማፆም ከምዚ ይበልዎ። ናይ ብዙሕ ኣማኒ ችግር ከም ዝኾነ ኣረድእዎ እሞ ሰይጣን ኮነ ኢሉ ዝተለሞ ወፅመድ ከም ዝኾነ ኣስታወስዎ። ዝሓለፈ ናይ ህይወት ተመክሮኦም እናልዓሉ ንሱ ከም ዝባኸነ መሲሉ ዝተመልከተ ነገር ጥቕሚ ከም ዝነበረን ነገርዎ። ናቱ ችግር ሰይጣን ቤተ ክርስቲያን ዘሕልፎም ን30 ዓመታት ተጠቐሞ ጥቕሚ ከም ዘይርኢ ዓይንቱ ኣዕዊሩ ጉድለቱ እናርአት ተስፋ እናቆረፀ ከም ዝኾነ ነገርዎ። ናይ ባዕሎም ተመክሮ ድማ ከም ዝበልዎ። ኣነ ሓዳር ካብ ዝገበር 39 ዓመት ገይረ ኣለኹ። ኣብዚ 30 ዓመታት ውሽጢ በዓልቲ ገዛይ 32,000 ካብኡ ንላዕልን ናይ ምግቢ ዓይነታት ሰሪሓ መጊባትኒ እያ በልዎ። እንተኾነ ግን እዞም ምግብታት ንሓንቲ መዓልቲ እኳ እንተኾነ ኣስታዊሰዮም ኣይፈልጥን በልዎሙ። ዝፈልጦ ነገር እንተሃለዎ እዞም ምግብታት ተንከባኺቦምኒ እዮም። ሕማም ከየጥቅዐኒ ተኸላኺሎምለይ። ስራሐይ ብኣግባቡ ንክሰርሕ ጥንካረ ሂቦምኒ። ዝነቕሐ ኣእምሮ ንክህልወኒ ኣነቓቂሖምኒ እዮም በልዎ። በዓልቲ ገዛይ ሎም መዓልቲ ምስ ሙሉእ ጥዕናይ ከም ዝቐውም ምግቢ እንተዘይትምግበኒ ነይራ ብሂወት ኣይምነበርኩን ኩሞት ነይረ እየ ኢሎም ኣዕለልዎ። ስለዚ ናይቶም ምግብታት ዓይነት ብዘይ ምፍላጠይ ጥቕሚ ኣይሃውንን ክብል ይግብአኒ ማለት ድዩ ኢሎም ነገርዎ። ንሎም መዓልቲ ምንባረይ ምኽንያት ዝሓለፈ 30 ዓመታት ዝተመገብዎ ግን ሕዚ ትዝ ዘይብለኒ ምግብታት እዮም። ምግቢ ኩሉ ግዜ ሓድሽ እዩ። ንምግቦ ከም ሓድሽ እዩ። ተዘይሞትኩ እኳ ንቑሕ ኮይነ ንሰብ ዝጠቅም ኣገልግሎት ኣይመገልገልኩን። ከማኻ ዝበሉ ኣይምመኸርክን ነይረ በልዎ። ከምኡ ዝሓለፉ ግዜታት ናብ ቤተ ክርስቲያን እንተዘይኸይድ ነይረ ብመንፈስ ሞት ምነበርኩ ነይረ ኢሎም ድማ ኣዕልልዎ። ሎመዓልቲ ቤተ ክርስቲያን ተፀጊዐ ሂወተይ ክመልከታ ኣይምኽኣልኩን ነይረ። ካሊእ እሞ ይትረፍ ዝሓለፈ ዓመታት ዝባኾኑ ዶ ይኾኑ በልኩ ነይረ። ቤተ ክርስቲያን ክመላለስ እየ ዝሰማዕኽዎምን ዘንበብክዎምን ምግቢ ቃላት በዚሖም ሎመዓልቲ ከም ዝቐውም ገይሮምኒ እዮም። ጥቕሙ ምርኣይ ስኢነየ እምበር ልከ ሎመዓልቲ ብመንፈስ በዓል ጥዕና ኮይነ ዘለኹ ብዝሓለፈ 30 ዓመታት ዝተመገብክዎ ኣገልግሎታት እዮም። ዝሓለፉ 20-25 ዓመታት ዝተምሃርናዮም ትምህርትታት ዘይክነስታውሶምን ክንርስዖምን ንኽእል ኢና። ሎመዓልቲ ኣእምሮና ከም ዝህልወና ዝገበረና ሓጢኣት እንትንሰርሕ ኣእምሮና ከም ዝግስፀና ዝገበረና እዞም ብምምላስና ዝረኸብናዮም ሃፍትታት እዮም ኢሎም ድማ ምኽሮም ለገስሉ። ስለዚ ሓደ ኣማኒ ቤተ ክርስቲያን ብምምልላስ መዓልቲ ብዝተምሃሮ
ኣእምሮኡ ኣየስታውሰን ወይ ከዓ ኣይዝክሮን እሞ ቤተ ክርስቲያን ምኻድ ጥቕሚ የብሉን ክብል የብሉን ኢሎም ድማ ሓሳቦም ደምደሙ። ብሓፂሩ ድማ ጸሎት ክንገብር ከለና ኣእምሮና ክርበሽ ይኽእል እዩ፣ ግን ደሞ ጸሎትና ጥቕሚ የብሉ ኢና ክነቋርፆ የብልናን ኢሎም ድማ ምኽሮም ለገስሉ። ስለዚ ነመዓልቲ ዝነበረት ንፃንሒት ነዚኣ ትመስል። ኣብ ቀጻሊ ብኻሊእ ክሳብ ዝንራኸብ ሰላም ኩኑ። ናይ ቻናለይ ሓደሽቲ ዝኾንኩም ድማ ሰብስክራይብ ናገርኩም ኣበራታትዕኒ። ቤተሰብ ዝኾንኩም እውን ላይክ ሸር ኮመንት ናገርኩም ኣበራታትዕኒ እና ምክርኹም ኣይፈለየኒ። ኣነ እዚህ ከሕድገኩም ቻው ሰሰና እዩ።